سلام تغطاتلتنا هذا الشانل كم يكنيكم الأمانة هذا الشانل كم وترز دقاقمو نحبرة السبنا كم يجيرنا بفلتة بمستوى عالن نك إحنا نبرو له مدرخ نمفتارن ناتي جام نبركاتناش ناشتوي نيش بعاق ما يتغمنا يوي عبينا يزبل كوت مرتيز غرب ومسرتنا يلو متمرتنا دما حد مخري كاب استفل على كيلاتاتنا يجزينا أبيوتنا بك كمزي أرسل تحت صحيفة اللغة بالإنجليش unlocking the code of life مستيراتنا هيوت بزح جزء زين استوعب لهم جن توم بوز حلفوا توم ليك أو أنتن لباماتن زنقرونا فلتت نعوب مسمع جن مستيراتنا هيوت كن فتح له نخل زبالكم مخري إذا غريبة زلهم نايلو متمرتي هيوت بقطر تتم زبلت تمرتي عمو حبيرنا هنكاتلا أزيا مساري وي هناتيت نخد كون دما تصفى قبر قد تنابت تمرتك وستكم كمتي زبالكو تمرتنا لومي incredible facts about life هيوت بمنصر قطرتات كن ريا خلنا تبل أرستي مريض هذا اللهو قدامي تنت بكابو كنت انت خوينا attitude وي أملها خطاي لكم نيركم كم هجون تغيساني رتغالتي أملها خطا وي رديت وي لك كانت تغال كم attitude هتقلت أنا أبي ودر لنا الرأي أنا أملها خطان وي تمام تانا هيوتن أقداس مخانو أب نزيان خطقسو استفل عليه تقوم لاقا على life is 90% what happens and 90% how we react هيوتي 10% تزقات كنتاتيو سدديو مكراديو انوديو موديو شجرات كل زقات منا هيوتنا يفتوتنا أنا أجمعنا زقات منا 10% يو 9% جن كمين إحنا نتنقر زقات ما بخمي ريسبوند نقبر بخمي قبر ما تنهب 9% نسيو دوسنا هيوتنا نابنت كاب عدنا تسديدنا تفل عليه نقرات كله كنا كنتات بهيوتنا قات إمنا زلوا بخلا زرارون تمرتيو 10% بهيوتنا يكتصلوا زلوا 9% سي نتزقات ما كنتات بخمي بدهنايو انتاي غيرنا لي هي وابنات كبكم ابنات نيسبو كل ጊዜ ابسدت كل شيء تسديد متي لبست بتمساسال كيس ابعدو عدلات لستنفقو كسرح سلازي كالك مهار سلازي كال ناصنت وشطاو ناصنت سلازي تسمو وحسنت سلازي نبرو متيلو ካብ ዓጠን ካብ መጠን ንላዕሊ ስለ ዘገልገለ ሂወቱ ናቱ ዘይምዃና ምስ ፈለጠ ማለት እዩ ምስ መፃና ግን ብሓደ ዓይነት መንገዲ ወይ ብዝተመሳሳለ መንገዲ ምስ መፃና ግን ገለ ሰባት ነቲ ቀደም ዝሓለፈ እቲ ሂወቶም ጥራይ ኣብኡታት ጥራይ ዕግሽግሽ ክብሉ ንዑ ክደጋግሙ ይነብሩ ገሊኦም ግን ንዓ ውስድ ኣቢሎም ሓደ ሓደ ግዜ ብሊብያ ድዮም መፅኦም ዋላ ተሰዲዶም ድዮም መፅኦም ዋላ ተወሊዶም ዓብዮም ትብሎም ሰባት ኣለዉ እንታይ ማለት እዩ ነቲ ዘጋጠመ ኩነታት ንእሽተይ ወሲዶም ፎቅ ኣቢሎም ልክዕ ከምዚ ሓንቲ ዘይጋጠመ ገይሮም ሂወቶም ንቅድሚት ሰጊሞም ኣብ ዝለዓለ ደረጃ ይበፅሑ ማለት እዩ እንታይ ማለት እዩ እቲ ዘጋጠመ ኩነታት ኣብኡ ዕግስግሽ ኣይብሉን እዮም ክንደይ ሰባት ኣለው ክንደይ ኣብ ሂወቶም ኣሰቃቂ ነገር ዘጋጠመንን ዘጋጠሞምን ኣብ መንገዲ ናይ ስደት ኣብዚ መፂኻ ክትሪኦም ከለካ ግን ፈፂሙ ከምኡ ዘጋጠሞም ኣይመስለካ ዋይ ኣብቲ ዘጋጥሞ ነገር ዕግሽግሽ ኣይብሉን እዮም እዚኦም ሰባት እዚ ኣጋጢሙ ኣም ሶሪ ሓዚነ ጉህየ ኣብቲ መድረክ እቲ ኣብኡ ጠንቀላዕላዕ ክብል ክነብር ግን ዘምፃለይ ውፅኢት የብለይን ኢሎም 9% ካብቲ ዘጋጠሙ ላዕሊ ካብኡ ዝበርትዕ ኤነርጂ ምፅኦም ሪስፖንድ ወይ ግብረ መልሲ ስለ ዝሃቡ ነቲ ዘጋጠሞ ነገራት ክሰግርዎን ብዝተዓፃፀፈ ክዕወትሉን ይረኣዩ ማለት እዩ ስለዚ we can change people ንሰባት ክንቅይሮም ኣይንኽእልና ንኩነታት ክንቅይሮም ኣይንኽእልን ኢና ዘጋጥሙ ፍፃሜታት ክንቅይር ዓቕሚ የብልናን ሕጊ ናይ ተፈጥሮ ይሱ ከጋጥም እንታይ ዳ ክንገብር ንኽእል ንሕና ነቲ ኣጋጢሙ ዘሎ ብኸመይ ክንብድሆ ንኽእል እንታይ ዓይነት ስጉምቲ ክንወስድ ንኽእል ነዚ ኢና ክንገብር ዘለና እዚ ድማ ኣብ መንጎ ዕዉታትን ዘይዕዉታትን ዝፈላለ ነጥቢ ድማ እሱ እዩ እቲ ዘጋጥም ኩነታት ኣይኮነን ነቲ ዘጋጠመ ኩነታት ብኸመይ ግብረ መልሲ ትበሉ ወይ ብኸመይ ሪስፖንድ ትገብሮ ንሱ እዩ እቲ ነቲ ዕዉታት ሰባት ናብ ዓወት ደብፅሖም ማለት እዩ ሓደ ሓደ ግዜ ኣለዉ ኣብ ሂወትና ዘገርም ፍፃሜታት ዝገበሩ ውሽጢ እቲ ኢልካ ክትሪኦም ከለካ ግን ሂወቶም ካብ መጠን ንላዕሊ ፀገማት ነይርዎ ብዙሕ ፀገማት ሓሊፎም እዮም ናብ ክበፅሑ ክኢሎም ስለዚ ኩሉ ግዜ እቲ ንሕና ዘለና ዘጋጥመና ኩነታት ዘጋጥመና ፍፃሜታት ኣብኡ ዕግሽግሽ ክንብል የብልናን ንሱ ኣጋጢሙ እዩ ሓሊፉ እዩ መድረኩ ሒዙ ሓሊፉ እዩ ክንዝክሮ ኣለና ክንርስዖ የብልናን ግን ተደጋጋሚ ናብኡ ሓደ ሓደ ግዜ እንታይ ትርኢ ኣብ ኤርትራ ፅቡቅ ሂወት ዝነበሮም ሰባት ኣለው
ፅቡቅ ዕድላትና ምዕባለ ናይ ስራሕ ናይ ገለመለ ዝነበሮም ኣብ ስደት ምስ መፅኡ ግን ንዑ ጥራይ ክዛረብሉ እዩ ትርኢ ሻለካ ከምዚ እኮ ነይረ ከምዚ ኖ ከምዚ ነርካ ኣገዳሲ ኣይኮነን ከመይ ኣለካ ሕጂ ዘገድስ ሂወት ናይ ህልዋን እያ ናይ ዝሓለፉ ይኮኑ ዝሓለፉ ያ ዝሓለፈ ፅቡቅ እንጂ ክዝክረለካ ግን ካብኡ ክትመሃር ክትክእል ኣለካ ሓደ ግዜ እንታይ ርኢ ናብ ቀረመ ተወሊደ ዓብየ ግን እንታይ ኣሎ ብዙሕ ሕብረተሰብና ደቂ ከተማን ደቂ ገጠርን ኣነ እኮ ካብ ከተማ እየ መፅእ ኣነ እኮ ካብ ከረን እየ መፅእ ኣነ እኮ ካብ ኣስመራ ካብ መንደፈራ እየ መፅእ ካብ ከረን ወይ ካብ ኣስመራ ከም ዝመፀኻ ብስራሕካ ርኢ ብኣፍካ ዶ ኣይኮነን ወይ ካብ ወዲ ከተማ ምዃንካስ ዝለዓለ ስልጣነ ርኢ ዓብየ እንድዩ ዘረባ እቲ ስልጣነ ርኢኻ ዝዓበኻ ሰባሲ ብግብርካ ክርእይዎ ኣሎም ሱዳ እሞ ከተማ እንዲ ዓብዩ ክብለካ ክእል ኣሎ እምበር ኢልካ ሓንቲ ከይገበርካ ካብ ገጠር ዝመፀ ወላ ካብ ገጠር ዝመፁ ትሕቲ ከተማ ዝመፁ ማለት ኣይኮንኩን ሂወት ማዕረ መቀዳደሚት ላይን እያ ብፍላይ ኣብ ስደት ምስ መፃና ኣነ ኣብቲ ስደት ደስ ዝብለን ነገር እንተሎ እንታይ እዩ ብሙሉና ካብ ሓደ ህንፃፅ ክንብገስ ስለ ዝተገበርና ሊብያ ዲና መፂና ሚልዮናት ዲ ተኸፊልና ብጥርሑ ዲና መፂና ብቅርሺ ዲና መፂና ምሁራት ዲና ነርና ብሙሉና ኣብ ሓንቲ ህንፃፅ ኣምፂኦምና ካብዚያ ጀምሩ ኢሎምና ኣነ ይዝከረኒ ኣብ ሱዳን ከለኹ ትእንኮ ዝዛረቦ ዝነበርኩ እዚ እዩ ኣነስ እታ ኤሮጳ ትበሃል ትብፃሕሲ ምክንያት ኣብ ሱዳን ከለካ ወይ ኣብ ኤርትራ ከለካ ገለ ናይ ወለዶም ሃብቲ ትርኢ ገለ ሰብ ይገብረሎም ገለገለ ፅጉም ድሕሪ ኮንካ ሕጂስ ብፍላይ ኣብ ሱዳን ዘለዎ ብብዝሒ ይግበረሉ ትካልእ ግን ይሽገር ኣብዚ ምዕብል ዓለም ምስ በፃሕካ ግን ኩሉ ሰብ ብስሪ ክነብር ዘሎ ማዕረ ኢልካ ትጅምር ስለዚ ኤክስኪውዝ የብልካን ካብቶም ካልኦት ዘትርፍ ኣብ ከተማ ዲኻ ዓብኻ ኣብ ገጠር ዲኻ ኢኻ ኩሉ ማዕረ ዕድል ኣለዎ እቲ ኣብቲ ዓወት ዝዕወት ኣብታ ውድድር ቅድሚት ዝኸይድ ድማ መን እዩ እቲ ኣብ ድሕሪት ዝነበረ ኣገሽግሽ ዘይብል ወይ ከምዚ ነይረ ከምዚ ኮይኑ ገለ ዘይብል ነታ ዘላቶ ኩነታት ብዝበለፀ ክጥቀመላ ዝፍትን ንሱ ዝዕወት ሂወትካ ነዚኦም እያ ዝያዳ ህያብ ትህቦ ነቶም ብኣፎም ዝዛረቡ ይኮኑ ኣብ ሂወት ኣክሽን ተግባር ዝኾነ ፍፃመ ምግባር ሂወት ንዑያ ግብረ መልሲ ትህቦ ሽሕ መፅሓፍ ከተንብብ ትኽእል ኢኻ ንእሽተይ ኣክሽን ዘይትወስድ ኮይንካ ግን ወላ ሓንቲ ለውጢ ይምፅእን እዩ እንታይ ማለት እዩ ሂወት ንኣክሽን ጥራይ ሪዎርድ ትገብር ወይ ፀጋ ትህብ ንዝሰርሕ ንዝዓይ እምበር ንዝዛረብ ወይ ንዘንብብ ኣይኮን ስለዚ ኣብዚኣ ንነወፅ ኩነታት ዘሎ ዘይኮነስ እቲ ንስኻ ግብረ መልሲ ትህቦ ልማን መገዳሲ እዩ ብጣዕሚ ግዜ ወሲደ ሶሪ እታ ካልይቲ live your life ሓንትላ ብጣዕሚ ተገርም እዚኣ ኣብ ወዲ 20 ክሳብ ወዲ 20 ዓመት ትበፅሕ ወይ 18 17 ከለካ ኩሉ ሰብ ብዛዕባካ ዝሓስብ ብዛዕባካ ዝዛረብን ናትካ ነገራት ጥራይ ዝጥምት እዩ ዝመስለካ ኢንስታግራም ክትሪኦ ትኽእል ኢኻ ኩሉ ሰብ ታሕቲ ዘሎ ዕድመ ኤቭሪዋን ብዛዕባካ ጥራይ ዝዛረብ ዘሎ እዩ ዝመስለካ ኣብ 40 ዝበፅሑ ሰባት ዝብልዋካ ኣብ 40 ምስ በፃሕካ you don't care what anybody thinks about you ካብ 40 ምስ በፃሕካ ሰባት ብዛዕባ እንታይ ይብሉ ኣየገድሰካን already ምክንያቱ ይርዳእካ ከምዚ የገድስ ሂወትካ ክትገብር ከም ዘለካ ኣብ ሱሳ ዝበፅሑ እንታይ ኢሎም ወላ ሓደ ሰብ ይግደስ ከም ዘይነበረ ብዛዕባካ ወላ ሓደ ዝሓስብ ከም ዘይነበረ ኣብ መበል ሱሳ ምስ በፃሕካ ኢኻ ትፈልጦ ምክንያቱ ክትሕገስ ኣብቲ ሰብ ክጥምተካ ገለ መለ ክትርኢ ከለካ nobody cares actually ስለዚ እንታይ ማለት እዩ ንሰባት ከተርኢ ኢልካ ብዙሕ ነገር ትገብር ከለካ you're just wasting your time nobody cares ምክንያቱ ብዙሕ ሰባት ብዛዕባካ ንእሽተይ ነገር ዝዛረቡ እንተለዉ ብዛዕቦም እንታይ ትብል ኣላ ሓንቲ ጆክ ጃክ ካንፊልድ ዝጥቀመላ ሰባት ብዛዕባካ ንእሽተይ ክሓስብ እንድሕር ኮይኖም እንታይ ብዛዕቦም ትሓስብ ከም ዘለካ ጥራዮም ትሓስቡ ብኸምኡ ጥራዮም ክዝክሩካ ዝኽእሉ ብኸምኡ ከም ዝዝክሩካ ጌርካ ውሰዶ ምክንያቱ ሰባት ብዛዕባ እንታይ ይብሉ ሰባት እንታይ ይገብሩ ብኸመይ ይርዩኒ እንታይ ጠቐምታ ኣሎ don't worry about that it's not your business ስኻብ ዛዕባ ሂወትካ ግብር ሰባት ከዓ ግዲ የብልካን ብዙሕ ኣክሽናት ንሰባት ንምርኣይ ክትገብር ከለካ በሽ ክፀልኡካ እዮም ምክንያቱ ሂወቶም እውን ምሳኻ ኮፕ ንክገብሩ ተሸግሮም ስለ ዘለካ ክፀልኡካ እዮም ብሎክ ክገብሩካ እዮም ስለዚ ወይ ክገብሩካ እዮም ስለዚ ብዛዕባ ሰባት ናትካ ሂወት ምንባር ዝበለፀ እዩ ኖበዲ ሪሊ እቲ ንስኻ ትገብሮ ዘለካ ተገዲሱ ዝርዮ ሰብ የለን እዚኣ ክርዳእና ክኽእል ኣለዎ ዓለም ሙሉ ንዓና ዝጥምት ክመስለና የብሉን እዚኣ ኣገዳሲት እያ እታ ሳልሰይቲ ድማ ናይ ሽግራትና ሓላፍነት ክንወስድ ኣለና own your problems ኩሉ ሰብ ትዕበት ንኣስ ፀገም ዘይብሉ ሰብ የለን ኩሉ ሰብ ፀገም ኣሎ ትሕቶ ግን ብዙሕ ሰብ ፀገሙ ይሓብድ ሓቢኡ ወይ ንዝኹን ናብ ዕዳጋ የውርዶኒ ካልእ ድማ የውርዶ ስለዚ እቲ ፀገም ኣለዎ ንብሎ ስለዚ ነገረ ጥራይ እምበር እቲ ካልእ ፀገም ዘይብሉ ኩሉ ፀገም ኣሎ ሂወት
بصقمات مصقاتات ዝተመረቲ ነገር እያ በዚ ፀገም ኣለዋ በዚ ፀጋታት ኣለዋ ናይ ክልቲኡ ባላንስ ማለት እዩ ስለዚ ሽግራትካ ናትካ ምዃኖም ኣሚንካ ክትምክቶምን ክትፀሮምን ክትክእል ኣለካ ምክንያቱ ከምኡ እንተዘይጌርካ ኣገዳሲት እያ እንድሕር ሽግርካ ነጌርካ 80% ናይቶም ሰማዕትካ they don't care at all ኣይግደሱን እዩ እቶም 80% ትነግሮም ዘለካ they don't even care 10% ካብኦም ድማ ሕጉሳት እዮም ንዓኻ ብምግጣሙ ንዖም ብዘይ ምግጣሙ ንዓኻ ብምግጣሙ ሕጉሳት እዮም ስለዚ እንታይ ማለት እዩ ሽግርካ ምንጋርሲ ሽግር ኢኻ ትውስኽ ዘለካ ንባዕልካ ምክንያቱ እዚኣ ኣነ ዝበልኳ ይኮንኩ this is a famous ጥቕሲ ብፍላይ ሎስ ብራውን ጥቀመላ ማለት እዩ ሽግራትካ ምንጋር 80% they don't care and 20% are glad you have them 10% ድማ ናትካ ፀገም ብምዃኑ ሕጉሳት እዮም ከማን ቋዕ ከማን ከም ኣጋጠሞ ይብልካ ስለዚ keep your problems እቶም ዝተረፈኻ እቶም ካልኦት ድማ ውሑድ ለይ ድማ መመስገኒ ይጥቀሙልካ ማለት ዋይ ተመስገን ኣምላኽ እንኳዕ ከምኡ ይኮንኩ ወይ እንኳዕ ከምኣ ይኮንኩ እንኳዕ ከምኣ ያጋጠመኒ ይብሉካ so only very little people ብጣዕሚ ውሑዳት እዮም እቶም ምሳኻ ዝሓዝኑ እዚኣ ክንጥንቀቕ ኣለና ምክንያቱ ስለምንታይ ከምኡ ኮንክ ኢሉ ነፍሲ ወከፍ ሰብ ናቱ እኹል ፆር ስለ ዘለዎ ናይ ካልእ ሰብ ክጥቀም ዓቕምታት የብሉን ብፍላይ ካብ ሕብረተሰብ ናይ ኤርትራ እንተሪእናዮ ኩልና ክሻ ዝኾነ ፀገማት ኣለና ብየማንና ብፀጋምና ብስደት ብገለ ብኣሕዋትና ቤተሰብና መዓት ፀገማት ኣለና ስለዚ ተወሳኺ ፀገም ክስከመልካ ዝደሊ ፍቃደኛ ዝኾነ ሰብ የለን ምናልባት ክሰምዓካ ክእል ግን ንዓኻ ኢሉ ውሩይ ግዚኡን ጉልበቱን ከጥፍእ ግን ኣይክእልን እዩ ስለዚ ክንጥንቀቕ ክንክእል ኣለና ሓላፍነት ናይቶም ዘጋጥሙና ሽግራት 100% ክንወስድ ኣለና ራብዓይቲ ድማ the Pareto rule ብሎ እዚኣ ሕጂ ኣብ ኩሉ እያ ተኣቱ it's extremely important point እያ እዚኣ እንታይ ይብል እሱ ኸ 10% ወይ 10% ናይቶም ንጥፈታት ንገብሮም ሲ 80% ናይቲ ዝመፀና ውፅኢት ንሳቶም እዮም ዝቕልስዎ ድኳን እንተለና 10% ዓማዊል 10% ዓማዊል ናትና ሲ 80% ናይቲ ውፅኢትና የምፅዎ ኣብ ስራሕና ንሰርሕ እንተለና 10% ናይቶም ንገብሮም ንጥፈታት ሲ 80% ውፅኢት ናትና የምፅኡልና እንታይ ማለት እዩ ነዞም 10% ንጥፈታት ድዮም ዓማዊል ድዮም ብዘይገድስ ነዚኦም ምፍላጥ እዩ ዘገድሰካሳ እቲ ዝተረፈ 80% ግዜኻን ጉልበትካን ዝሃብካዮ 10% ውፅኢት ጥራይ ዘምፃልካ ኣበየናይ ፎከስ ክትገብር ኣለካ ኣብቲ ኣገዳሲ እቲ ፀገም እንታይ እዩ ኣብቲ ዘይጠቅም ነገራት ብጣዕሚ ግዜ ሂብና ኣብኡ ስለንነጥፍ እዩ ኣብ ሂወት ዘይዕውታት ዘይንኸውን እቶም ኣብ ሂወት እቶም ቀንዲ ዕውታት እንታዮም ሓደ ብጣዕሚ ፎከስ ዝበሃል ነገር ኣለዎም እንታይ ኣብቲ ዘድምዕዎ ነገራት ኣብኡስ ሙሉእ ሓይሎምን ጉልበቶምን ኣብኡ እዮም ፎከስ ዝገብሩ ነቲ ካልእ ከ ወላ ሓንቲ ዓቕሚ የብሎምን እዞም ጂኒየስስ ረኣይዎም እንዶ ኣከዳድኖም ነፍሶም ኩሉ ነገሮም ኣብ ካልእ ነገራትን ዚሮ እዮም እኮ ኣብታ ከድምዑላ ዝኽእሉ ግን they are geniuses and life requires that ምክንያቱ እታ ንሶም ከድምዑላ ዝኽእሉ ስለ ዝፈለጥዋ they are rich ነቲ ካልእ ኩሉ ብገንዘብ ከም ስራሕ ይገብርዎ ምናልባት እቲ ንኣሽቱ ነገራት ሓደ ግዜ እንታይ ንፈልጥ ኩሉ ነገራት ክንገብር ንኽእል ንኸውን ኣድማዓይ ነገር ግን ስለ ዘይብልና ታሕቲና ንነብር ክንፈልጥ የብልና ማለት ኣይኮንኩን ግን እንታይ ማለት እየ ኣድማዕቲ ኣብ ሂወት ኣይኖት እዮም ከነለልዮም ክንክእል ኣለና ኣብ ኩሉ ነገር መንፋዕ ኣየድልን ኣብ ሂወት ከተለልለካ ተድማዓሉ ቦታ ሪኢኻ ኣብኡ እንድሕር ኣድሚዕካ ዝያዳ ነቲ ካልእ ብገንዘብካ ክትገዝኦ ትኽእል ምክንያቱ ኣብቲ ተድማዓሉ ኣድሚዕካ ገንዘብ ክትእትዮ ተኽእልካ ነቲ ንዓኻ ዘይሕጉሰካ ወይ ኣብኡ ብቁዕ ዘይኮንካ ሰራሕተኛ ክትቆፅረሉ ትኽእል ኢኻ ምክንያቱ ኣብቲ ተድማዓሉ ብዙሕ ስለ ትእቱ ዘለካ ንኣብነት ሙሉእ መዓልቲ ንነብስና ነቲ ዝግብኣና ነገር ገዲፍና ኣብቲ ብዙሕ ውፅኢት ዘየምፃልና ዕዳታትካ ምኽፋል ድዩ ገለመለ ድዩ ወላ ሓንቲ መለሳ ዘይብሉ ግን ግዜ ግን ከም ሕሱም ዝወሰልና ኣብኡ ድሕሪ ኣጥፊናት ግዜና ፅባሕ ንግሆ ደመወዝ እውን የብልናን ኣታዊ እውን የብልናን እቲ ሽግራትና ከመሊሱና ተጋነነ እናበዝሐን እዩ ዝኸይድ ስለዚ ኩሉ ግዜ እቲ ግዜና ነቲ ወርቃዊ ግዜና ወይ እቲ ዝበለፀ ክፋል ናይ ግዜና ኣብቲ ንሕና ነድምዓሉን ንቅድሚት ክወስደና ዝኽእል ነገራትን ከነጥፎ ክንፍትንን ክንፅዕርን ኣለና ናብዚ ክትሕግዘና ትኽእል እንታይ ክንሓትት ንኽእል ኩሉ ግዜ if I could do only one thing ሓንቲ ነገር ክገብር እንተዝኾይነ ኣብዛ ሎም መዓልቲ እዚ ሓንቲ ነገር ገብር ተኾይነ ወይ ክልተ ነገር ገብር ተኾይነ ወይ ሰለስተ ነገር ኣይኖት ክኾን ኣለውን ናይ ንዓይሲ
ካብ ሎሚ ንፅባሕሲ ወይ ካብ ዝመፅእ ዘሎ ወርሒ ኣብቲ ኣነ ኣውፅኦ ዘለኹ ተሊመዮ ዘለኹ ትልምታት ወይ ዕላማታት ንቅድሚት ክወስደኒ ዝኽእል እቲ ግዜና ኩሉ ግዜ ብከምዚ ዓይነት ክንመቃቅሎ ክንክእል ኣለና ኣብቲ ዘየድሊ ብዙሕ ግዜ ዝወስደልና ግን ወላ ሓንቲ ጥቅሚ ዘየምፃኣልና ወይ ንእሽተይ ጥቅሚ ዘምፃኣልና ካብ ነጥፎ ኣብቲ ንሕና ከነጥፋኣልና ንኽእል ንኣብነት ደይከውን ኣብነት እየ ዝህብ ዘለኹ ፅቡቅ ኣብነት ኣብ ሓንጎላይ መጠና ኣላ ገዛና ምፅራይ ንኣብነት መዓልታዊ ገዛና ምፅራይ ፅቡቅ ክኸውን ይኽእል ንጥዕናና እውን ፅቡቅ እዩ ግን ካብ ከምኡ ሓደ መዓልቲ ስግር ኢልካ እታ ግዜ ንገዛ ትፅርያለ ነበርካ ስፖርት ተጌርካ ወይ መፅሓፍ ተንቢብካ ወይ ካልእ ነገር ተጌርካ ወይ ንኣብነት ካልእ ነገር ክሰርሕ ከለካ ካልእ ነገር ክትገብር ምስ ዕብየትካ ኩሉ ግዜ ካብታ ዘላትና ግዜ ከመይ ገይረ ኣነ ናብተን ከመዓለይ ዝኽእላ ግዜ ክሰርቕ ክእል ካብታ ዘላትና ግዜ ከመይ ገይረ ንእሽተይ ፍርቂ ሰዓት ክመሃር ይኽእል ወይ ከንብብ ይኽእል ኣብኡታት ፎከስ ጌርና እቲ ምንባብ እቲ ጥቕምናቱ ናብቲ ንስኻ ክትበፅሖ ትደሊ ብኸመይ ክትከይድ ከም ትኽእል መንገድታት ስለ ዝሕብረካ እዩ ምንባብ ፅቡቅ ወይ ከምዚ ናተይ ትምህርቲ ወይ ካብኡ ዝበለፅ መዓት ትምህርታት ኣሎ ንዑ ምክትታል ድማ ናብቲ ክትበፅሖ ትደሊ ዕላማ ንክትበፅሕ ይሕግዘካ በቲ ኤነርጂ ሂበካ ሞቲቬት ይገብረካ ኢንስፓየር ይገብረካ ልዕሊኡ ድማ መንገዲ እውን ከርእየካ ይኽእል ብርግፅ ድማ መንገዲ የርእየካ ዘርኢ ትምህርታት መሊኡ ኣሎ ስለዚ ኩሉ ግዜ እቲ ግዜና እቲ ናትና ሓይልናን ኣበይ ነጥፎ እንታይ ነጥፈታት እዩ ግዜ ዝበልዓልና ዘሎ ፈሊጥና ኣብቲ ክንድመዓሉ ንኽእል ብዙሕ ግዜ ኣብኡ ክንህብ ተፈቲና ነቲ ካልእ ኣብ ዝተናውሐ ግዜ ዋላ ብሰራሕተኛ ጌርና ክንገብረሉ ንኽእል መንገዲ እውን ኣሎ ስለዚ ክንጭነቕ የብልና ኩሉ ዘይከኣልና የላ ክንጭነቕ የብልና ጥራይ ነድመዓሉ ቦታ ንፍለጥ መበል ሓምሸይቲ ወይ እታ ናይ መወዳእታ ድማ ሂወት ኩሉ ግዜ ናይ ትምህርቲ መኣዲ እያ ይኣኽለኒ ዝበሃል ነገር የለን ኣብ ትምህርቲ ኩሉ ግዜ ክንመሃር ኣለና መብዛሕትኡ ግዜ እንታይ ንብል ንሕና ጊጋ ዘረባ ዘላትና ትምህርቲ ወዲአ እኮ 11 ወዲአ እኮ ናይ ወዳእካ 11 ክፍሊ በፂሐ እዩ ዝበሃል ትምህርቲ ይውዳእኒ መወዳእታ ከዓ የብሉ ስለዚ ኩሉ ግዜ ሂወት ቀፃሊ ክንመሃር ብፍላይ እዚ ሕጂ ዘለና 21 ክፍለ ዘበን ኮምፕሊትሊ ኒው ወርልድ ኢና ዘለና ሓደ ፍሉይ ዓይነት ምዕራፍ ናይ ሂወት ኢና ዘለና ብሙሉእ እቲ ቅድሚ ሕጂ ዝሰርሕ ዝነበረ ትምህርትታት ኣገባባት ይቕየር ኣሎ ኩሉ ዲጂታላይዝ ኮይኑ ኒው ወርልድ ስለዚ ልዕሊ ማንም ግዜ ሕጂ ክንመሃርን ቀፃሊ ንምዕባለና ክንሰርሕን ብግዲ ከድልየና እዩ እንታይ ትብል ሓንቲ ፍልይቲ ጥቕሲ ናይ መታማ ጋንዲ ኣላ መስለኩም live as if you were to die tomorrow learn as if you were to live forever ነፍሲ ወከፍ መዓልቲ ፅባሕ ክትመውት ኢኻ እንተዝብሉካ እንታይ ምገበር ከም ዝበሎ መብዛሕትኡ ግዜ ኩሉ ክገብሮ ዝደሊ ክገብሮ ንፈተንኩ ኢሎም ይመሊሶም ገለገለ ርግፀኛ ፅባሕ ክትመውት ኢኻ እንተዝብሎ ሎሚ ሞተ ነይሩ ብጓሂም ብገለ እንታይ ንማለት ኩሉ ግዜ እታ ዘላትና ግዜ ናይ መወዳእታ ከምዚ ናይ መወዳእታ መዓልቲ ወሲድና ኩሉ ዝከኣለና ክንገብረላ ክንፍትን ክንክእል ኣለና ንፅባሕ ኢልና ክንሕልፍ የብልና እቲ ሎሚ ክንገብሮ ንኽእል ሎሚ ክንገብሮ ኣለና ወላ እቲ ንፅባሕ ክንገብሮ ዘለና ሎሚ ክንገብሮ ንፍትን ኣለና ምክንያቱ ሎሚ ዝገበርናዮ ያ ፅባሕ ዝበለፀት ትኸውን እምበር ሎሚ ዘይገበርናዮ ፅባሕ ክጅምሮ እንተኮይንና ወላ ሓንቲ እውን የብልና ካልኣይ ድማ ይኣኽለኒ ዝበሃል ክህሉ ከም ዘይብሉ learn as if you were to live forever ንዘለዓለም ከም ትነብር ጌርካ ተመሃር ወይ ኣንብብ ወይ ፍለጥ ኣነስ ኣብ ከምዚ ዕድመ በፂሐ ዝበሃል ከምዚ የለ ፍልጠት መወዳእታ ከም ዘይብሉ ምክንያቱ ይሕጉሰካ ንጥዕና ይውስኸልካ ደረጃካ የማዕብለልካ እንተኮይኑ ኣብ ዘለካዮስ እንታይ ፀገም ኣለዎ ነታ ግዜካ ካብ ኣብ ዘይጠቅም ትጥቅማ ኣብ ጠቅመካ ኣብ ዝሃንፀካ እንተጥፋኸያ ወላ ነታ ናይ መወዳእታ ደቂቕካ እውን ኣብ ከምኡ እንተጥፋኸያስ እንታይ የጎድለካ ይውስኸካ ዳ እምበር ስለዚ እተን ናይ ሎሚ ትምህርትታት ከምዚ ይመስላ ነይረን ቀዳመይቲ ኩሉ ግዜ ዘጋጠመን ተጋጠመ ኣብ ሂወት እቲ ንሕና ንህቦ ግብረ መልሲ ዝያዳ ነቲ ዘጋጠመ ኩነታት ዘይኮነስ በቲ ንሕና ንህቦ ግብረ መልሲ ሂወትና ከም ትስራዕ ማለት እዩ እቲ ዘጋጥመና ኢቨንት ዘይኮነስ ንሕና ንህቦ ግብረ መልሲ ኣገዳሲ ምዃኑ ካልእ ድማ ብዛዕባና ዝግደስ ሰብ ከምዘየለ ምሻለካ ኩሉ ሰብ ብዛዕባና ዝግደስ ተሎ ጌጋ እዩ ብዛዕባኻ ዝግደስ ሰብ የለን ግዜ የብሉን ብዛዕባ ነፍሱን እስኻ ብዛዕባኡ እንታይ ትብል ትህሉን ጥራይ ዘገድሶ ንሱ ስለዚ ብዛዕባ ሰባት ከይተገደስና ሂወትና ክንገብር ከም ዘለና ካልእ ድማ ሽግራትና ንሰባት ክንነግር ከም ዘይብልና ምክንያቱ 80% ናይቶም ንነግሮም ዘለና ሰባት ኣይግድሶምን እዩ they don't even care ሽግር ኣለካ ድየብልካ ይዝክርዎን እዮም 10% ድማ ከማን በንፃር ይሕጎሱልካ እንኳዕ ከም ኣጋጠመካ ብለካ እቶም ተረፉ ውሕት ለካ ኦልሬዲ ሓደ ክልተ ድማ ሓደ ክልተ ይጉህዩልካ እዮም ኣሕዋትካን ቤተሰብካን ግን ዝበዝሐ ሰብ ከም ዘይግደስ ክንፈልጥ ኣለና እታ ፓሬቶ ሩል ትበሃል ከዓ
10% نايتي نجبرو نطفتات وين ننببولي نجبرو كله 8 مئتاويت نايتن نمص او وصيت كمصلوا ስለዚህ ትግዜና ሁሉ ግዜ ኣብቲ ውፅኢት 80% ከምፃልና ዝኽእል ከነጥፎ ክንፍትን ክንክእል ኣለና እዚ 80% ውፅኢት ዘምፃልና እንታይ ምዃኑ ነፍስና ክንፍትሽ ኣለና ኤናያ ክትመሃር ተደሊኻ ምናልባት ኣብቲ ትምህርቲ ኣይናይ ክፋል ናይ ትምህርቲ ዝያዳ ዝወሰድካ ስራሕ ተለኻ ኣይናይ ክፋል ናይቲ ስራሕ እዩ ዝለዓለ ውፅኢት ዘምፃልካ ኣብቲ ስራሕ ነዚ ኣላሊኻ ናብኡ ክሪቦ ኣለና ግዜና ኮይና ኩሉ ክንገብሮ ኣይንፈትን ኩሉ ክንገብሮ ኣለና ግዴታ ተኮይኑ ግን ዝለዓለ ክፍልና ሓይልናን ጉልበትናን ግን ኣብቲ ኣገደስቲ ተጠመቲ ክፋል ናይ ስራሕና ናይ ትምህርትና ኣብኡ ክንቦ ክንክእል ኣለና ዋላ ኣብ ርክብና እውን ከምኡ ናይ መወዳእታ ድማ ትምህርቲ ናይ ሙሉእ ናይ ኩሉ ክፋል ናይ ሂወትካ ምዃኑ ኣብ ሓደ ግዜ ጠጠው ክትብል ከም ዘይብልካ ኩሉ ግዜ ነፍሲ ወከፍ መዓልቲ ንነፍስና ንምዕባልን ንነፍስና ናብታ ዝዓበየት ክፋል ዝለዓለ ደረጃ ንምብፃሕን ከይተሃከናን ከይተሰልከናን ክንፅዕር ከም ዘለና እዩ ዝገልፅ ነይርና ሎሚ ትምህርቲ ስለዚ ሎሚ ኣብቲ መወዳእታ ክፋል ናይዛ ትምህርቲ በፂሕና ኣለና ሎሚ እቶም ንመጀመርያ ትሪኡኒ ዘለኹም ወይ ናተይ ትምህርቲ ንመጀመርያ ትሪኡ ዘለኹም ሽመይ ጆርጆ ይበሃል ኣብ ጂድራር ኣብ ዩቲዩብ ሰብስክራይብ ተጌርኩም ኣብኡ ዝተፈላለየ ቶፒክስ ወይ ዝተፈላለየ ኣርእስታት ንሕብረተሰብና ከነቃቅሑናን ከበራትዑናን ከምኡውን መንገድታት ክሕብሩና ዝኽእሉ ዝበልኩም ብዓቕመይ ብዙሕ ዘይኮነ ንኣሽቱ ክፋላት ኣለዉ ክጠቕሙና እውን ይኽእሉ እዮም ምክንያቱ መበገሲ ክኾኑና ይኽእሉ እዮም ናብቲ ዝለዓለ ደረጃ ክንከይድ ኣብ ፌስቡክ ተደሊኹም ድማ ጆርጆ ድራር ኢልኩም ክትረኽቡኒ ትኽእሉ ኣብኡ መሰጅቶም ክፅሕፉ ትኽእሉ መሰጅ ሕቶ ዝያዳ ፐርሰናል ሕቶ ዘለኩም ውልቃዊ ሕቶ ዘለኩም ኣብኡ ክትሓቱ ትኽእሉ ዝያዳ ግን ሓንቲ ንግረ መንገደይ ክጠቕሳ ኣነ ናይ ጥዕና ወይ ናይ ሳይኮሎጂ ምሁር ኣይኮንኩን ስለዚ ብዙሕ ወይ ናይ ሶሻል ወርክስ ገለ መለክ ኢላ ኣይኮንኩን ስለዚ እቲ ተሓትዎ ደረጃታት ኩሉ ዓይነት ክኾን የብሉን ኣብ ቁጠባ ናብ ፋይናንስን ኣብ ቢዝነስን ኣብ ከመይ ጌርካ ኣብ ሂወትካ ብዛዕባ ክንዕወተሉ ንኽእል መንገድታት ክሕግዝ ዝኽእል ካልእ ግን ኣብ ጥዕና ናብ ገለን ዘተኮረ ብዙሕ ኣፍልጦ የብለይን ከም ማንም ሰብ የፍልጦ ዘለኒ ኣብኡ እውን ሓበሬታ ወይ ሓገዝ ክገብር ድሩት ዓቕሚ እዩ ዘለኒ ስለዚ እዚኣ ንግረ መንገደይ ክገልፃ ይደሊ እቶም ኩሉ ግዜ ኮሜንት ትገብሩ ታንክ ዩ ቨሪ ማች ክብረት ያበለይ ናትኩም ፊድባክ ኢዝ ኦልዌይስ ኤነርጂ ቱ ዲስ ቻነል እንታይ ክገብር ከም ዘለኒ ጋይደንስ ዝኾነ ንሱ እዩ ስለዚ ቅፅልዋ ይትሕመቑ ድሕሪ ምባል ናይ ሎሚ ትምህርቲ ኣብዚ ወዲያ ኣለኹ ኣብ ካልእ ኣብ ሕፅር ዝበለ ንኩልና ክጠቅም ዝኽእል ዝበልኩ ኣርእስቲ ክሳብ ሕዚ ዝመፅእ ክሳብ ሽዑ ድሓን ኩኑ ቻው ሰስና እዩ